ሰላም፣ ከመይ ትኾኑ? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዘለዉ ዛዕባታት ክንርኢ ኢና። እሺ ቤተሰብ፣ እስቲ ከም መኽፈቲ ቪድዮ ክትኾነና ሓንቲ ንውሕ ዘለት መደብ እኒኣ ናይ ሰራዊት ትግራይ ምረቓ ተኸታቲልና ንመለስ። ኮማንዶ ድነጮ ከመይ ይዝልል፣ ከመይ የጥቅዕ፣ ይከላኸል ኢኹም ትዕዘቡ ዘለኹም ክቡራት ተኸታተልቲ። እዞም ተወርወርቲ እዚኣቶም ኣብ ዝኾነ ይኹን ቦታ፣ ኣብ ዝኾነ ይኹን ግዜ ኣትዮም ፍሉይ ዝኾነ ኣለዎ ክፍጽሙ ዝኽእሉ፣ ፍሉይ ዝኾነ ቴክኒክ ዘለዎም፣ ፍሉይ ዝኾነ ወታደራዊ ብቕዓት ዝወነኑ፣ ኣካላዊ ብቕዓት ዝወነኑ ጀጋኑ እዮም እዚኦም። ሞራል፣ ሞራል፣ ትዕዘብዎ ዘለኹም ካብ መኪና ዝላይ፣ ናብ መኪና ዘሊልካ ከመይ ጸላኢ ተጥቅዕ፣ ከመይ ትከላኸል እዩ። እዚ ዘብቃዕኹም ኣሰልጠንትና እውን ክብረት ይሃበልና። እንኳዕ ደስ በለኩም፣ እንኳዕ ደስ በለና። ሞራል። ኣንበሳታት እዮም። ስልጠንኦም ብጣዕሚ ይተኻእሉ፣ ጀጋኑ እዮም ኮይኖም እዮም። ከመይ የጥቅዕ ይከላኸል ኢኹም ትዕዘቡ ዘለኹም ክቡራት ተኸታተልቲ። ኣንበሳታት እዮም። እዚኣ ብጣዕሚ እያ ከባድ ባይዘወይ ንምውራዳ። ኣብ ዝኾነ ይኹን ቦታ፣ ኣብ ዝኾነ ይኹን ግዜ ኣትዮም ፍሉይ ዝኾነ ኣለዎ ክፍጽሙ ዝኽእሉ፣ ፍሉይ ዝኾነ ቴክኒክ ዘለዉ፣ ፍሉይ ዝኾነ ወታደራዊ ብቕዓት ዝወነኑ፣ ኣካላዊ ብቕዓት ዝወነኑ ጀጋኑ እዮም እዚኦም። እንደውም እዚኣ ትቐልል፣ እንዳኸደት ናብ መኪና ምድያብ ትቐልል። ካብ እንዳኸደት ክትወርድ፣ ማርያም፣ እንዳኸደት ንኽትድይብ ይቐልል። ሞራል፣ ሞራል ሃብዎም፣ ሞራል ሃብዎም። እትሪእዎ ዘለኹም 50፣ 60 ኪሎ ሜትር ብሰዓት ፍጥነት ካብ ዝኸዳ መኻይን ተወርዊሮም ወሪዶም ጸላኢ ዝሓንቅሉ፣ ተወርዊሮም ወሪዶም ጸላኢ ዘጥቅዕሉ፣ ተወርዊሮም ወሪዶም ኩነታት ዝቕይርሉ ስልቲ፣ ስልቲ ትዕዘብዎ ዘለኹም ፍሉይ ዝኾነ ወታደራዊ ስልቲ። ምናልባት ኣብ ኮማንዶ ኣርሚ 70 ብቐጻላይ ዓብዪ ግደ ክህልዎ ዝኽእል ፍሉይ ወታደራዊ ምርኢት እዩ። እዚ ምርኢት እዚ ክብረት ይሃበልና። እዚ ዘዳለኹም ኣሰልጠንቲ፣ እዚ ዘዳለኹም መተሓባበርቲ፣ የቐንየልና፣ ክብረት ይሃበልና። ሓየት ሰራዊት ትግራይ ተዳኺሙ እዩ፣ ሓየት ሰራዊት ትግራይ ተበቲኑ እዩ እንትብልዎ፣ ከም ዝዕዘብዎ ዘለኹም ኣብ ፍሉይ ምድላው፣ ኣብ ፍሉይ ብቕዓት ዘለዎ፣ ወታደራዊ ብቕዓት ዘለዎ ኮማንዶ ኣሃዱ ምዃኑ ኢኹም ትዕዘቡ ዘለኹም። ብፍጥነት ከመይ ትስቀል፣ ብፍጥነት ከመይ ትወርድ ኢኹም ትዕዘቡ ዘለኹም። ተወርዋሪ ኮማንዶ ኣሃዱ ወዲ ነጮ ብፍሉይ ወታደራዊ ብቕዓት። ተወርወርቲ ዝኾኑ ጀጋኑ ኮማንዶ ኣባላት ተመርቒ መበል ሳልሳይ ዙር ምረቓ ብፍሉይ መንገዲ ይሳለጥ ኣሎ። ክብረት ይሃበልና። እስኪ ሞራል፣ ሞራል፣ ሞራል ሃብዎ። ሓየት ሰራዊት ትግራይ ተዳኺሙ እዩ፣ ሓየት ሰራዊት ትግራይ ተበቲኑ እዩ እንትብልዎ፣ ከም ዝዕዘብዎ ዘለኹም ኣብ ፍሉይ ምድላው፣ ኣብ ፍሉይ ብቕዓት ዘለዎ፣ ወታደራዊ ብቕዓት ዘለዎ ኮማንዶ ኣሃዱ ምዃኑ ኢኹም ትዕዘቡ ዘለኹም። ብፍጥነት ከመይ ትስቀል፣ ብፍጥነት ከመይ ትወርድ ኢኹም ትዕዘቡ ዘለኹም። ተወርዋሪ ኮማንዶ ኣሃዱ ወዲ ነጮ ብፍሉይ ወታደራዊ ብቕዓት ኣብ ፍሉይ ቁመና ከም ዘሎ ዘርእየሉ እዚ ናይ መኪና ምርኢት እዩ። ኣይመስለኩም ቤተሰብ? ማርሽ ባንድ ድዮም እዚኦም ከ? ኣሃዱ እዮም። ብኸምኡ ነዚ ንምድላው ልዕሊ ሰለስተ ኣርባዕተ ኣዋርሕ ጽዕጽዕ ዝኾነ ወታደራዊ ስልጠናታት፣ ጽዕጽዕ ዝኾነ ወታደራዊ ስልጠናታት ወሲዶም፣ ኣዝዩ ኣስቸጋሪ ብዝኾነ ኩነታት ኣየር ስልጠና ኣሽከር እዩ ዝበሃል እዚ ቤተሰብ፣ ጋይስ። ተወርወርቲ ጀጋኑ ንቐጻላይ ትግራይ፣ ቀጻሊ ንምበጋ ትግራይ ዓርኩ ዝኾኑ ጀጋኑ ተጋደልቲ ትግራይ፣ ጀጋኑ ኮማንዶ ኣባላት ከም ትዕዘቡ ዘለኹም፣ ኮማንዶ ዓርቢ 70 ወዲ ደርጭ፣ ሎማዓንቲ 9 ጥቅምቲ 2018 ኣቆጻጽራ ግእዝ ብዕሊ ሳልሳይ ዙር ምረቓ ይሳለጥ ኣሎ። ክልቲኡ ስልጠናታት፣ ክልቲኡ ምረቓታት ኣቐዲሙ ኣብ ሽረ እናተሳለጠ ኮይኑ፣ ናይ ሎማዓንቲ ድማ በዚ ትሪእዎ ዘለኹም መልክዕ ይሳለጥ ኣሎ። እንኳዕ ደስ በለኩም፣ እንኳዕ ደስ በለና። ኣሃዱ ኮማንዶ ደርጩ ዓርቢ 70። እዚ ኣሃዱ እዚ ኣብ ዝተፈላለዩ ዓውደ ውግኣት ካብ ሸረሪና ጀሚሩ ኣዝዮም ከበድቲ ዝኾኑ ለውጥታት እናፈጸመ ዝመጸ እዩ። ኣብ ሸረሪና ን10 መዓልታት ኣብ ዝተሳለጠ ውግእ ምስ ጸላኢ ፊት ንፊት ተጠማጢሙ፣ ናይ ቆረጻ ስልቲ ተጠቒሙ ብርክት ዝበለ ሓይሊ ጸላኢ ዝደምሰሰ፣ ብርክት ዝበለ ኣጽዋሩ ዝበዝሐ ኮማንዶ ኣሃዱ ትዕዘቡ ዘለኹም። ኣብ ቲምቢትና ዝርከባ ድማ እግረኛ ኣሃዱታት እየን። እዚ ኣሃዱ እዚ ብተመሳሳሊ መንገዲ ኣብ ሸረሪና ዝነበረ ናይ 14 መዓልቲ ውግእ ፍሉይ ዝኾነ መስተንክራዊ ዓወት ዘመዝገበ፣ ኣዝዩ ዘዘራርብ ዝኾነ ዓወት ተመዝጊቡ። እዚ እውን ጽባሕ ንበጋ ትግራይ፣ ኣብ ጽባሕ ንበጋ ትግራይ ዓንዲ ዝኾኑ ተጋደልቲ ኢኹም ትዕዘቡ ዘለኹም። ናይ ኮር 2 ዓርቢ 70 ሰልፈኛታት ይሓልፉ ኣለዉ። ኣብ ፊት ንፊትና ዘለዉ ድማ ናይ ዓርቢ 70 ኮር 703 ኣባላት እዮም። ዓርቢ 70 ካብ ዘለወን ሰለስተ ኮራት እቲ ሓድሽ ኮር እዩ። ብሓድሽ መልክዕ ዝተወደበ ሓደሽቲ ተዓለምቲ ኣምፂኡ ዘመረቐ። እሺ ቤተሰብ፣ ከምቲ ዝረኣኹሞ ይመስል ናይ ምረቓ ሰራዊት ትግራይ። እዚ ለቤተሰብ ናይ ሎሚ መደብና እዚ ይመስል ነይሩ። ብኻሊእ መደብ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ እዚ ተመችኩም ሳብስክራይብ ምግባር ኣይትረስዑ ደቅኖ። ይመችኹም። ሸር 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 ኣሰይ ሸር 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 ላይክ።